ሰላም ደቂረይ ከመይ ቀኒኹም ሎማዓንቲ ሒዘልኩም መጽየ ዘለኹ ድማ በዚ ሓምሻይ ፓትርያርክ ኦርቶዶክሳዊት ተዋህዶ ቤተክርስቲያን ኤርትራ አቡነ ቄርሎስ ብዝገበርዎ ዑደት መንፈሳውን ከምኡውን ሃገራውን ዓብይ ዓወት ናይ ዲፕሎማሲ እሞ እንቋዕ ደስ በለና እንቋዕ ተሓጎስና ቤተክርስቲያን ኦርቶዶክስ ተዋህዶ ቤተክርስቲያንና ከምኡውን ስዒባ ናይ ሃገርና ኣብ ተነጽሎን ከም ዝጸንሐት ኩልና ንፈልጣ ኢና ምኽንያቱ እቶም ካብ ካምፕታት ናይ ትግራይ ተጫጭሖም ናብ ኤውሮጳና ኣሜሪካን ዝኸዱ ብስም ኦርቶዶክስ ኣምሲሎም ነታ ናይ ግብፂ ቤተክርስቲያን ብኻልእ እሚኖም ንልዕሊ 20 ዓመት ከሸግሩዋን ከጸግሙዋን ጸኒሖም እዮም ክትግለልን ካብ ኣሓት ቤተክርስቲያናትን ከምኡውን ካብ ቤተክርስቲያን ዓለም ንኽትፍለ ብዙሕ ጻዕሪ ብዙሕ ድኻማት ኣብ ስደት ዝረኸብዎ ዕድላት ተጠቂሞም ዓበይቲ ገበናትን ዓበይቲ ጌጋታትን ክገብሩ ጸኒሖም ንርእሶም ሃይማኖት ዘይብሎም ክንሶም ነቦታትና ከዋሩዱን ክሕሱሩን ብዙሕ ነገራት ክገብሩ ጸኒሖም በትሪ ሓቅስ ትቐጥን እምበር ኣይትስበርን ከም ዝብልዎ ቦታትና ንኹሉ ፈናጢሳ ሃገርና ኤርትራ ኣብ ላዕሊ ኣብ ብርኽ ዝበለ ደይባ ከምኡውን ምስ ኣስዒባ ቤተክርስቲያን ኦርቶዶክስ ኤርትራ ኣብ ዓበይቲ ዓወታት ኣብ ኤውሮጳ ይኹን ኣብ ኣሜሪካ ይኹን ከምኡውን ኣብ ኣፍሪቃ ዓበይቲ ስራሓት ትሰርሓላ ንደቃ ትእክብ ንምእመና ተስፋ ትህብ ህላውነታ እውን ተስፋሓላ እሞ ዓብይ ናይ ዓወት ዜና እዩ ኣቦታትና ዝገበርዎ ጉዕዞ ጎይታናን መድሓኒናን ኢየሱስ ክርስቶስ ምስ ኣዴና ቅድስቲ ድንግል ማርያም ዝበጽሕዎ ዝተሰደድሉ ሃገር ተሳሊሞም ቅዱስ ቦታታት ንኽመፁ ብሰላም ናፍታ ዝፈትዋን ዘኽብሩዋን ቅድስት ቤተክርስቲያኖም ብሰላም ንኽምለሱ ናይ ዓወትን ናይ ዕቤትን ናይ ፍቕርን ናይ ሰናይ ጉዕዞም ክኾነሎም እንዳተመነና ዓብ ዕቤት ንቤተክርስቲያንና ዓብ ተስፋ ንምእመናን ከምኡውን ሕውነት ብዘለዋ ጸጋ ዓበይቲ ነገራት እውን ክትምህርን ክትመሃርን ዘኽእላ እሞ ዓብይ ተስፋ ንጽበ ሰናይ ጉዕዞ ይግበረሎም ንሃገርና ኤርትራ እግዚአብሔር አምላኽ ይባርከልና ንቤተ ክርስቲያንና ነቦታትና እግዚአብሔር አምላኽ ይባርከልና ንሃገርና ይባርከልና ሁሉ ምእመናን እግዚአብሔር አምላኽ ብምሕረቱ በኃይሉ